ታሪኽ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ? ንሎሚ ካብ ውዕሎ ውግእ ተጋደልቲ 1984 እትብል ብኮሎኔል ገብረ እግዚኣብሄር መሓሪ ዝተጻሕፈት መጽሓፍ ኢና ናባኻትኩም ክነብል። ሰዓትና ኣኺሉ ክሳብ እንሰናበተኩም ንምክትታልኩም ብኽብሪ ዝዕድም ኣሮን ዓንዳይ። ኣቀማምጣ መሬት ሳሕል ክርአ እንከሎ፣ መብዛሕትኡ ቦታታት ከም ንውግእ እትመሃረሉ ቅዲ ሑጻ ተስፍሮ ዓይነት መሬት ኮይኑ ኢኻ ትረኽቦ። ስለ ዝኾነ ኸኣ፣ ወተሃደራዊ ስርሒታት ንምክያድ ኮነ ንምክልኻል ተጠማቲ ቦታ ይገብሮ። ቀዳማይን ካልኣይን ወገን ህዝባዊ ሓይልታት ከም መበገስን ደጀንን ክትከውን ዝመረጻ ኸኣ በዚ ምኽንያት እዩ። ህዝባዊ ሓይልታት ቅድሚ ምውላዳ እውን እንተኾነ፣ ሕማቕ ናይ ታሪኽ ኣጋጣሚ ኮይኑ፣ ኣብ 1965 ብተሓኤ ተደምሲሳ እምበር፣ ምንቅስቓስ ሓርነት ኤርትራ ሓራካ ብረታዊ ቃልሲ ክተካይድ ምስ ወሰነት፣ ከም ደጀንን መበገሲ ቦታን ዝመረጸቶ ቦታ እንተነይሩ፣ መሬት ሳሕል እዩ። ኣብ ፈለማ ሰብዓታት ህዝባዊ ሓይልታት ተጠርኒፋ ንሳሕል ምስ ወረደት፣ ተሪር ተቓውሞ ተጋድሎ ሓርነት ኤርትራ እዩ ኣጋጢምዋ። ኣዝዩ ሓያል ምርብራብ ዝመልኦ ውግእ ሓድሕድ ከኣ ተኻይዱ። ገረግር ሱዳን፣ ሃወልዕ፣ ዓየት፣ ዒላ ጻዕዳ፣ ዓራግ፣ ገረግር ኣስመራን ብለቀትን ከኣ ገለ ካብተን ከቢድ መስዋእቲ ዝሓተተ ደማዊ ውግእ ሓድሕድ ዝተኻየደለን ቦታታት እየን። ህዝባዊ ሓይልታት ንሰሜናዊ ምብራቕ ሳሕል ከም መዕቆቢት ቦታ ምስ መረጸታን ናብኣ ምስ ተንቀሳቐሰትን፣ እግሪ እግራ ዝሰዓበት ተሓኤ፣ ዕላማኣ ህዝባዊ ሓይልታት ብዓቕሚ ሰብን ኣጽዋርን ከይደልደለት እንከላ ምድምሳሳ ዝብል እከይ ተግባራታ ኣብ ግብሪ ንምትርጓም እዩ። ኣብታ እዋን እቲኣ ኸኣ ህዝባዊ ሓይልታት ኣብ ክልተ ብልሒ ናይ ሓደ ሴፍ ደው ኢላ ክትዋጋእን ክትሰርርን ተገዲዳ። ውግእ ሓድሕድ ኣብ ሰሜናዊ ምብራቕ ሳሕል እናተወልዐን እናጠፍአን ክሳብ 1980 ቀጺሉ። ኣብ 1981 ግን ኣብ ምሉእ ኤርትራ ክላባዕ እንከሎ፣ ካብ ምብራቕ ማለት ደንከል ክሳብ ምዕራብ ተኻይዱ። መወዳእትኡ ኸኣ ናይ ተሓኤ ፋሕፋሕ ምባል ኣስዓበ። ኣብዚ ውግእ ሓድሕድ እዚ ዝጠፍአ ህይወት ኤርትራዊ መንእሰይ ብቐሊል ዝግመት ኣይኮነን። ብፍሉይ ከኣ ህዝባዊ ሓይልታት ገና ብንኡስ እንከሎ ስለ ዝነበረ ኣዝዩ ተነቃፊ ይገብሮ። ኣብቲ መግለጺ ዘይርከቦ ምረት፣ እናጎደልካ እምበር እናወሰኽካ ዘይትኸደሉ፣ እኹል ተኮስትን ተተኮስትን ዘይትረኽበሉ፣ ረዳት ኣብ ዘይብሉ በረኻ ክትዋጋእን ሰረትካ ክትረጋግጽን ኣብቲ ኣለኹልካ ዝብለካ ዘይብሉ፣ ንምቕባል ዕጥቅን ስንቅን ንምግላል ውግኣት ትልእኮ ምስኣን፣ ነዚ ኩሉ ሓያል ዕላማን ጽንዓትን እንተ ዘይነብር ኣይምተሰግረን። ብመስዋእቲ ናይቶም ብዓሰርተታት ዝቑጸሩ ብጾት ከኣ ህዝባዊ ሓይልታት ህላወኣ ኣረጋጊጻ። ካብ ንስኻ ትስዋእ ኣነ ክቕድም፣ ካብ ንስኻ ትጠሚ ኣነ ክጠሚ፣ ኣነ ክሓልፍ፣ ወዘተ ዝብሉ ውርሻታት ከኣ ንዘለኣለም ኣብ ሰራዊትን ህዝብን ኤርትራ ሰማእታትና ጸፍዮሞ ሓሊፎም ኣለዉ። ንሕማቕ እዋን ውግእ ሓድሕድ ብምርድዳእን ሓድነትካ ብምትራርን ክስገር ከም ዝኽእል እውን ምሂሮም እዮም። ህዝባዊ ሓይልታት ናይ ገዛእ ርእሱ ባህሊ ኣማዕቢሉ ከም ዝጓዓዝ ዝገበረ ብመስዋእቲ ብሉጻት እዩ። ሰሜናዊ ምብራቕ ሳሕል ከኣ ኣብ መላእ ኤርትራ ንዝነበረ ባዕዳዊ መግዛእቲ ባርዕ ዝወንጨፈት እያ። ኤርትራ ብሓፈሻ፣ ሰሜናዊ ምብራቕ ሳሕል ከኣ ብፍላይ፣ ነፍሲ ወከፍ ስድሪ መሬት ናይ ገዛእ ርእሳ ታሪኽ ኣለዋ። ዓራግ፣ ግልዕ፣ ባቑስ፣ ሓሊበት፣ ገረግር ኣስመራ፣ ዓምበርበብ፣ ሕሽክብ፣ ሩባ ፈልከት፣ ኣልጌን፣ ፋሕ፣ ብሌቓት፣ ዜሮ፣ ደብዓት ወዘተ ገለ ካብተን ብፍሩይ ክጥቀሳ ዝኽእላ እየን። እዚ ቀጺሉ ዝቐርብ ምዕራፍ ኣብ ሰለስተ ዓበይቲ ክፋላት ማለት ቅድሚ ምውላድ ህዝባዊ ሓይልታት 1965 ክሳብ 1969፣ ምውላድን ምዕኳኹን ህዝባዊ ሓይልታት 1970 ክሳብ 1976፣ ከምኡውን ካብ ህዝባዊ ሓይልታት ክሳብ ጥምርቲ ህዝባዊ ግንባር 1977 ክሳብ 1978 ብዝብል ተኸፋፊሉ ቀሪቡ ኣሎ። እዚ ኣርእስቲ እዚ ብቐንዱ ንሳሕል ከም ቦታ ንሰውራ ብምትእስሳርን ክግለጽ ተፈቲኑ ስለ ዘሎ፣ ነቲ ናይቲ እዋን ታሪኽ ሰውራ ኤርትራ ንምግላጽ ዘይኮነ፣ ነቲ ምስ ሳሕል ዝተኣሳሰረ ታሪኻዊ ፍጻመ ጥራይ ሒዙ ዝቐረበ ምዃኑ ግምት ክወሃቦ ይግባእ። ቅድሚ ምውላድ ህዝባዊ ሓይልታት 1970፣ ኣብ ሰውራ ብፍላይ ከኣ ኣብ መሬት ሳሕል ክልተ ዓበይቲ ፍጻሜታት ተመዝጊቦም ይርከቡ። እቲ ቀዳማይ፣ እቲ ብምንቅስቓስ ሓርነት ኤርትራ ማለት ሓረካ ዝፍለጥ ምንቅስቓስ፣ እንኮ መንገዲ ሰውራ ጎነጽ እዩ ብዝብል ጭርሖ ተበጊሱ፣ ኣብ ሕዳር 1958 ዓመተ ምህረት ዝተመስረተ፣ ብሰንኪ ጸቢብ ኣተሓሳስባ ናይቶም ኣብቲ እዋን እቲ ዝነበሩ ላዕለዎት መራሕቲ ተሓኤ፣ ኣብ 1965 ዓመተ ምህረት ኣብ ዒላ ጻዕዳ ዝተባህለ መሬት ሳሕል ምድምሳሶም እዩ። እዚ ፍጻሜ ንመጀመርያ እዋን ኣብ ብረታዊ ቃልሲ ኤርትራ ዝተራእየ ብምንባሩ ፍሉይ ይገብሮ። ታሪኽ ምንቅስቓስ ሓርነት ኤርትራ ማለት ሓረካ ዛጊት ዘይተበርበረ ዓቢ ዕዮ ገዛ ከም ዘለና ኮይኑ ተሓሊፉ ኣሎ። እቲ ካልኣይ፣ እቲ ኣብ ወርሒ ሰነ 1969 ዓመተ ምህረት ኣብ ኣዶባሓ ማለት ሳሕል ዝተኻየደ ብጉባኤ ኣዶባሓ ዝፍለጥ ኣኼባ እዩ። እዚ ሓደ ካብቶም ሰውራ ንምዕራይ ዝተኻየዱ ሓያሎ ናይ ምእራምን ስምረትን ኣኼባታት ብምዃኑ ተዘካሪ ይገብሮ። ድሕሪ ፍሽለት ናይዚ ኣኼባ፣ ኣብ ውሽጢ ተሓኤ ኮይንካ ቃልሲ ምቕጻል ኣጸጋምን ሓደገኛን እናኾነ ብምምጽኡ፣ ንበይንኻ ተፈሊኻ ሰውራ ቃልሲ ምቕጻል ናብ ዝብል ኣተሓሳስባ ክመጽእ ክኢሉ። ከም ውጽኢቱ ከኣ፣ ብምትእኽኻብ ናይ ዲሞክራሲያውያን ተቓለስቲ ኣብ 1970 ዓመተ ምህረት ህዝባዊ ሓይልታት ተመስሪቱ። ምውላድን ምዕኳኹን ህዝባዊ ሓይልታት ተባሂሉ ቀሪቡ ዘሎ፣ ነቲ ህዝባዊ ሓይልታት ኣንጻር ናይ ውሽጥን ግዳምን ጸላእቲ መኪቱ ዝተዓወተሉን ከም ውድብ ህላዊኡ ኣረጋጊጹ፣ ክሳብቲ ብክልተ እግሩ ደልዲሉ ዝረገጸሉን እዋን ዘጠቓልል እዩ። ኣብዚ ብቀዳምነት ካብ ዝጥቀሱ፣ እቲ ህዝባዊ ሓይልታት ገና ከይደልደለ ኣብ ወርሒ 3 1972 ኣብ ማይ ኡለ ከባቢ ሽዕብ ዝተኻየደ ውግእ ሓድሕድ እዩ። እዚ ውግእ ሓድሕድ ገድላዊ ባይቶ ማለት ተሓኤ ብእውጅ መንገዲ ዝጀመረቶን ዘስፋሕፈሐቶን ብምንባሩ ዝያዳ ተዘካሪ ይገብሮ። ምስዚ ዝተኣሳሰር ካብቶም ኣብዚ ውግእ ዝወዓሉ ናይ ሓደ ብጻይ ተዘክሮ እውን ተተሓሒዙ ቀሪቡ ኣሎ። ድሕሪ ዓመት ናይዚ ውግእ ኣብ ወርሒ 2 1973 ቅያዳ ኣልዓማ ነቲ ኣብ ገረግር ሱዳን ተጠርኒፉ ዝነበረ ጥሙር ሓይሊ ህዝባዊ ሓይልታት ዘጥቅዐትሉ እዋን እዩ። እቲ ውግእ ሓድሕድ ብወተሃደራት ሱዳንን ኣብ ሰራዊት ሱዳን ዝነበሩ ሃገራውያን ባእታታትን ደው ክብል ክኢሉ። ህዝባዊ ሓይልታት ምስ ገለ ባእታታት ቅያዳ ኣልዓማ ኣብቲ ብስምምዕ ዓጊግ ዝፍለጥ ንሓድሕድ ምቅትታል ጠጠው ዘብል ስምምዕ ኣተወት። እንተኾነ፣ ድሕሪ ሰለስተ ወርሒ፣ ወርሒ 5 1973፣ ቅያዳ ኣልዓማ ኣብ ልዕሊ ህዝባዊ ሓይልታት ኣብ ተብሕ መጥቃዕቲ ፈጸመት። ድሕሪ ምፍሻል እዚ ውግእ ሓድሕድ፣ ክልቲኡ ወገናት ህዝባዊ ሓይልታት ካብ ዝሰምር ወርሒ ኣብ ዘይመልእ ግዜ፣ ኣብ ወርሒ 10 1973 ኣብ ውሽጢ ህዝባዊ ሓይልታት ኣዕናዊ ምንቅስቓስ ተራእዩ። ዕላማ ናይዚ ብስም መንካዕ ዝፍለጥ ምንቅስቓስ፣ ኣብ ተመኩሮ ህዝባዊ ሓይልታት ቅድሚኡ ተራእዩ ዘይፈልጥ፣ ንተጋደልቲ ኣንጻር መሪሕነት ንምልዕዓል ዝተገብረ ፈተነ እዩ። እንተኾነ፣ ኩሉ ሕልምታት ናይቶም ጉጅለ ፈሽሉ ጥራይ ዘይኮነስ፣ ተጋደልቲ እውን ንጹር መርገጺ ወሲዶም። በዚ ድማ ሓድነት ህዝባዊ ሓይልታት ክዕቀብ ክኢሉ። ኣብ መወዳእታ 1973 ዓመተ ምህረት፣ ስርዓት ሃይለ ስላሴ ንህዝባዊ ሓይልታት ከይደልደለ እንከሎ ንምድምሳሱ ገዚፍ ሓይሊ ንሳሕል ኣውፈረ። ኣብዚ ን16 መዓልቲ ዝተኻየደ ብስም ውግእ ክልተ ቅነ ዝፍለጥ ውግእ፣ ጸላኢ ልዑል ክሳራ ኣጋጢምዎ ክምለስ ተገደደ። እዚ ዓወት እዚ ካብቲ ቅድሚኡ ዝነበረ ዓወታት ኣብ ልዕሊ ጸላኢ እቲ ዝዓበየ ነበረ። ብሰንኪ እዚ ውግእ ዘንጸርጸረ ሰራዊት ኢትዮጵያ ኸኣ ነቲ ብ1974 ዝጀመረ ህዝባዊ ምልዕዓል ኣብ ኢትዮጵያ ሓደ ረቕሖ ኮይኑ፣ ስርዓት ሃይለ ስላሴ ተዓልዩ ብደርጊ ክትካእ ከኣለ። ኣብ መጨረሽታ 1974 ዓመተ ምህረት ኲናት ሓድሕድ ብምቁራጹ፣ እቲ በዚ ኲናት ተሓሊኹ ዝነበረ ሓይሊ ሰውራ ኣንጻር ስርዓት ደርጊ ንኽቐንዕ ዕድል ረኸበ። ጸላኢ ኣብ መጀመርታ 1975 ኣብ ከባቢ ኣስመራን ካልኦት ዝተፈላለዩ ቦታታትን ጥራይ ተሓጺሩ ብምትራፉ፣ ኣብ ልዕሊ ህዝቢ ዘውርዶ ዝነበረ ግፍዕን መቕዘፍትን እናዓበየ ክኸይድ ተራእየ። ህዝቢ ኤርትራ ንበርበራዊ ግፍዕታት ጸላኢ ንምብዳህ ብብዝሒ ክስለፍ ዝተራእየሉ እዋን ኮይኑ፣ እቶም ብጸላኢ ተታሊሎም ንስርዓት ኢትዮጵያ ዘገልግሉ ዝነበሩ ኤርትራውያን ከይተረፉ፣ ነቲ ስርዓት ራሕሪሖም ናብ ደንበ ሰውራ ዝተጸንበርሉ ግዜ እዩ ነይሩ። ምስዚ ዝተኣሳሰር፣ ካብቶም ነቲ ስርዓት ራሕሪሖም ናብ ሰውራ ዝመጹ ተቓለስቲ ናይ ሓደ ስዉእ ተዘክሮ እውን ቀሪቡ ኣሎ። ኣብዚ እዋን እዚ ውግእ ሓድሕድ ደው ብምባሉን ጸላኢ ኣብ ውሱናት ከተማታት ብምሕጻሩን ህዝቢ ደሓን ተስፋ ረኺቡ። ሰውራ እናደልደለ ምስ ምኻዱ፣ ብመንገዲ ተጋደልቲ ክልቲኡ ውድባት ዝካየድ ዝነበረ ዲሞክራሲያዊ ዘተ ብምቅዋም፣ ልኡኽ መጻኢ ዝምድና ህዝባዊ ሓይልታት ማለት ዑስማን ሳልሕ ሳቤ፣ ነቲ ብስም ስምምዕ ካርቱም ዝፍለጥ፣ ኣብ መንጎኡን ገድላዊ ባይቶን ዝተኻየደ ንህዝባዊ ሓይልታት ንምንጻልን ወተሃደራውን ፍናናውን ደገፍ ንምኽላእን ዝዕላማኡ ሓደገኛ ውዕል፣ ብዘይ ድሌት ህዝባዊ ሓይልታት ከተግብሮ ፈተነ። ነዚ ሽግር ንምፍታሕ ዝተኻየደ ቀጻሊ ጻዕሪ ክዕወት ስለ ዘይከኣለ፣ ኣብ መወዳእታ ብዕለት 29 ወርሒ 3 1976 ዓመተ ምህረት፣ ልኡኽ ወጻኢ ዝምድና ርክቡ ምስ ህዝባዊ ሓይልታት ከም ዘቋረጸ ብወግዒ ዝኣወጀሉ እዋን እዩ። ካብ ህዝባዊ ሓይልታት ክሳብ ጥምርቲ ህዝባዊ ግንባር ብዝብል ተጠቒሱ ዘሎ ክፋል፣ ነቲ ኣብ እዋን 1977 ክሳብ 1978 ዝነበረ ኩነታት ዝትንክፍ ኮይኑ፣ በቲ ሓደ ወገን ህዝባዊ ሓይልታት ካብ ምትእኽኻብ ናይ ሰለስተ ወገናት ናብ ሓንቲ ጥምርቲ ግንባር ዝተቐየረትሉ እዋን ከንጸባርቕ እንከሎ፣ በቲ ካልእ ወገን ከኣ ክልተ ገጻት ናይ ኲናት ማለት ምጥቃዕን ምዝላቕን ዝተራእየሉ ዓመታት እዩ። ኣብ ወርሒ ጥሪ 1977 ዓመተ ምህረት ህዝባዊ ሓይልታት ኣብ ፋሕ ዝተባህለ ቦታ ሳሕል ቀዳማይ ውድባዊ ጉባኤ ብምክያድ ከም ውድብ ናብ ሓንቲ ጥምርትን ጽንዕትን ግንባር ስለ ዝማዕበለት ስማ ካብ ህዝባዊ ሓይልታት ሓርነት ኤርትራ ናብ ህዝባዊ ግንባር ሓርነት ኤርትራ ዝተቐየረሉ ሰብን መሬትን በብስጉምቲ ሓራ ምውጻእ ብዝብል ስትራተጂ ሓንጺጻ ዝተበገሰትሉ እዋን እዩ። በዚ መሰረት ከኣ ቀዳሞት ናይ ናጽነት ኣየር ከስተንፍሳ ዝበቕዓ ከተማታት ሳሕል ኮይነን ቃሩራ፣ ናቕፋን ኣፍዓበትን ብተኸታታሊ ናጻ ድሕሪ ምውጸን እቲ ናህሪ ናብ ካልኦት ከተማታት ኤርትራ ክባጻሕ ነዊሕ ግዜ ኣይወሰደን። እዚ ናህሪ ምትሓዝ ከተማታት ብሰንኪ ምትእትታው ሓያላን ሃገራት ንድሕነት ሰውራ ተባሂሉ ስትራቴጂካዊ ምዝላቕ ምስ ተገብረ፣ ወራራት ጸላኢ ክሳብ ሳሕል ማለት ደጀን ህዝባዊ ግንባር ክበጽሕን ንህዝባዊ ግንባር ብድሕሪት ኣቲኻ ንምድምሳስን ዝተገብረ ናይ ገማግም ባሕሪ ውግእ ኣብ ካልኣይ ገጽ ናይ ካልኣይ ወራር መወዳእታ 1978 ዓመተ ምህረት ኣብ መሬት ሳሕል በጽሐ። እዚ ናይ ማዕሚደን ከባቢኡን ውግእ ሓይልታትና ካብ ርሑቕ ከባቢታት መጺኤን ንጸላኢ ዝመከታሉን ቀዋሚ ድፋዕ ዘይነበሮን ብምዃኑ ሓደ ካብቶም መረርትን ፈተንትን ጉዕዞን ውግእ ምንባሩ ይፍለጥ። ኣብ መደምደምታ ከምቲ ኣርእስቲ ናይዚ ምዕራፍ ዝገልጾ ታሪኽ ሰውራ ኤርትራ ብሓፈሻ፣ ታሪኽ ሳሕል ከኣ ብፍላይ ኣዝዩ ረዚንን ክቡርን ብምዃኑ ንሰማዕቲ ዝያዳ ንጹር ስእሊ ንምሃብ ተባሂሉ ብዙሓት መጻሕፍቲ ከም መወከሲ ተጠቒመ ኣለኹ። ብፍላይ ኣብዚ ምዕራፍ ዝተጠቐምኩሎም መጻሕፍቲ ሰውራ ኤርትራ፣ ታሪኽ ብረታዊ ቃልሲ ህዝቢ ኤርትራ፣ ስትራተጂካዊ ምዝራቕ ህዝባዊ ግንባር ሓርነት ኤርትራ፣ ታሪኽ ምንቅስቓስ ሰራሕተኛታት ኤርትራ፣ ከምኡውን ውዕሎ ውግእ ተጋደልቲ ዝብሉ ምንባሮም ክሕብር እፈቱ። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ፣ ውዕሎ ውግእ ተጋደልቲ 1984 ብተጋዳላይ ኮሎኔል ገብረ እግዚኣብሔር መሓሪ ዝተጻሕፈት ጽሕፍቲ ገለ ካብ ጽሑፋታ ቆንጪልና ኢና ንሎሚ ኣቕሪብና። ኣብ ዝቕጽል ካልእ ትሕዝቶ ናይዛ መጽሓፍ ሒዝና ክንቀርብ ኢና። ንስለ ምክትታልኩም ደጊመ የመስግን። ሰላም ቅነ።